كاب واشنطن دي سي زفنو راديو دمسي أمريكا أقلقلو تقرينيا جميرو أب 1925 أب يوتيوب أب فيسبوك كمون أب قطعة ساتلايت بتلفزيون نركب أزو السلام تانا يبصحهم كبرات لومي 25 حملة 2015 ويكعب بحتي نحاسة 2023 يب أقطار أوروبا لومي استفرالي مدبات حزناكم كنقربنا زينا يقدم دحريو كاميرون بسن كوق سمعتاو قدات يوردم آلو نزبهالو بزعباز وهاب زلو كننا قدمنا أصعبنا artificial intelligence سرحت فيلمتاتن كما يتأساسروا كما يكيقوانسوا بزبل هذا ريبورت كلونا يوم سانا صنحو مسارحتنا ونا أوغندا بصيحو تملي صلو ما استوش انتايبل ككافلنا خنحطو إنا مسانا صنحو زينا خنقدم كاب سارة في السهية كما يتمسيو زينا خسمعكم تمالي 24 حملة نوقعوا عودة أديس أبوازاتو بريزيدانت بانك علم أجاي بانغا مسقدماي منيستر أبي أحمدن كالو أسوى سلطان إثيوبيان بمخان لو منقهو أب إندستريالاوي بارك بولي لامي قزر خلطة عودة كايدوم مقاشوهم نمن أسياتن دقا أنستيون سرحنا مفتار زحقزو عدلات نمللاي زعلما مخانو بيت صحفتهم قليزيو بسنكتي أبسمين إثيوبيا زنبرا خوينات الركب إثيوبيان بانك علم حرفي فوزان حقوينو دحر سممع بريتوريا جن ركب كلتي وغنات إناتا محيشي خير كمزلون اتبانكي مسمنغسي إثيوبيا نايا 400 مليون دولار سممع جنزباو حاجزن لغاحن دحر مفررامو حيدت معلتات ناب إثيوبيا زتقبر عودتيو بانك علم زعبية مشارخ تلمعات إثيوبيا مخوانو زقلتو منيستر فاينانس أحمد شدي عودتتهم بريزيدانت أبا منغو خلتي زلو الشركنات نمتنخار كم زحقز قليزهم اتبارك زفترو ناي سرح عدلاتن مسقاقار فلتاتن زمسكانو بانغا بوغنم اتبانكي نهنسات مقادي اكسبرس إثيو جيبوتي فاينانساو دقف كقبر كمز تسمامع حبيروم يخون مبر إثيوبيا أبستفلاليو فاينانساو قدات مستبانك تقبرو زلا دردرا ملكيتوم رئيتو كام محابقن تقوطيبوم يوم بانغا أبديس أبابا أبسان حلوان أمانغو بانك على من حبرة أفريقا نزولو شركناتن متحبو بارن نمتنخار مسابو منبر كوميشن حبرة أفريقا مسافاكي مهاماتون كزراربو مخانهم تبصاب وكيلنا كينيدي أباتا كابديس أبابا يحبر أبكللام حرا زوبا سمين ولو كتماق أوبون كبابيان أمانغو حيلتات زدتا منغستن عدوقات فانون زكايز زلو جيج السعيبو سراح منغستن نقداو نتفتاتن دو كم زبالة دمز أمريكا زراربو نبرت قليزهم بسنك زقوانسي كاولديا قوبو ولديان زكايز زنبرا ناي مقعازيا من قسقاس كسابلو مفرق معالتي دو كم زبالة نبرت تخباب قليزهم وسيخم دما كابت مال مشاد جميرو خسابلو مسوني نقهو ساعات سلسته أبر سختما اتزوبا ولديا دمز تخص خمز نبرا حبيروم يخون مبر كاب حيلتات مكلخال إثيوبيا يخون عتقات فانو زاقيد استبهلو وقعو حبريتاقن يلان بخال وغن أبزوبا سمين شوا أب خبابي شوارو بيت استفترت أقمصتا لومي بتزامادي ممحياش كم زرعي نبرت تختم عمل كتوم إذا خمزيلون كله إثيوبياوين زيغاتات نمحبراو فتحي إزيما تمالي أبزوز أوغازيت أو مجلسي عدقات حيلتات تهاجر بوليتيكاو فللياتهم بسلاماو مقد خفتحو تصوعو حلافي كل الامحرا دكتوري لك قال كفاله مس مرحت هايمانوتن شماغلتاتن اتكلل هلو كنتات سلامن دحنناتن تخلل بزملكت زتي كايدو خمزلو مع كنزينا امحرا حبيرو يبل وكلنا مسفنا الراقيز لاخو زبزاب لعلواي بيت فرد فيدرال إثيوبيا أبلع لكوبانياتات متستنبر اقدا العلو حلاف أقلقلوت حقي سور كونستراكشن ورقلو القيدي ندمز أمريكا أبزهبو حبريتا مسكبرر عدم التأسسار اللوان تباهيلن اقدا تغيرو لنسانحا 21 كوبانياتات تأمت مسممع بريتوريان مسر راز مزقب قبرر عدن اتوسانك حلف كم زخاء أملكتهم نايتن كوبانياتات نبرات مستأقدا نتن كوبانياتات زم حدر شوعت أبالات زركبو بورد بعقاب حق فيدرال تشيمو 5 نبرة زملكتو أي تورق الأول كوينغن اتبورد حلفنتو بقبو أي فتس أمن تباهيلو أبحاتصير أوان كل عالكم استقبرن بدحري دما محدراءة كوبانياتات كوميرشال نومينيس نزتباهله نايولك أتكال كم استوهبن تزاريبهم أبلعلتن كوبانياتات استنبر اقدام مخنياتو مسقبر رعد استأساس رب منبارو
ንስምምዕ ፕሪቶርያ ስዒቡ ስር ኮንስትራክሽንን ኣመራርሓ ትእምትን እቲ እገዳ ክልዓል ንሚኒስትር ፍትሒ ብምሕታቶም ላዕለዋይ ቤት ፍርዲ ፌደራል ድማ 21 ሓምለ 2015 ውሳነ ከም ዝሃበ ኣፍሊጦም እቲ ቤት ፍርዲ ስልጣን ምሕደራ ኮመርሻል ኖሚኒስ እውን ሓቢሩ ክሰዓር ከም ዝገበረን እቲ ውሳነ ድማ ተፈጻሚ ንክኾን ትማሊ ትእዛዝ ከም ዝሃበን እቶም ሓላፊ ወሲኾም ሓቢሮም ይብል ጸብጻብ ወኪልና ገብረ ሚካኤል ገብረመድህን ካብ ኣዲስ ኣበባ። እዚ ድምፂ ኣሜሪካ እዩ። ኣብ ርእሰ ከተማ ቻይና ቤጂንግ ንመዓልታት ክወቅዕ ዝቐነየ ዘይተለምደ ብርቱዕ ዝናብ ብውሕዱ 20 ሰባት ክሞቱ ከለዉ 27 ድማ ዛጊድ ዳሃዮም ከም ዘይተረኽበን ብኣሽሓት ዝቁፀሩ ድማ መመዘባሉን ከምኡውን ኣባይቲ ኣዕለቕሊቑ ጽርግያታት ኣፍሪሱን ክብል ንመንግስታዊ ማዕከን ዜና ቻይና ጠቒሱ ኣሶሽትድ ፕረስ ሓቢሩ። ስመዚ ሓደጋ ውሕድ ቻይና መጓዓዝያ ባቡር ጠጠው ክብልን ኣብ ተቃላዕቲ ከባብታት ዝርከቡ ሰባት ድማ ናብ ጂምናዝየም ኣብያተ ትምህርቲ ክግዕዙን ይገብሩ ኣለዉ። ኣብዚ ዓመት ኣብ ገለ ከባብታት ዞባታት ሰሜናዊ ቻይና ዘጓነፈ ድሕሪ 50 ዓመት እቲ ዝኸፍአ ውሕጅ ምዃኑ እዩ ዝግለጽ። ሰበስልጣን ኬንያ ንጭፍራ ዓዋሉ ሃይቲ ኣብ ምምካት እጃሞም ከበርክቱ ድልውነት ምርግጋጾም ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ኣሞጊሶም። እታ ብስእነት ጸጥታ እትሕመስ ዘላ ሃይቲ ነቶም ንሓያሎ ክፋላት እቲ ሃገር ዝቆጻጸሩ ጭፍራ ዓዋሉ ንምምካት ሃገራት ሓይሊ ፖሊስ ክልእኻ ዝሓለፈ ዓመት ቀዳማይ ሚኒስትር እቲ ሃገር ጻውዒት ኣቕሪቦም ነይሮም። ዋና ጸሓፊ ሕቡራት ሃገራት ድማ ንጻውዒት እቲ ሃገር ኣብ መተግባር ዝተፈላለዩ ፈተነታት ክገብሩ ጸኒሖም እዮም። ሚኒስትር ወጻኢ ጉዳያት ኬንያ እምበኣር ነዚ ጻውዒት ሰሚዑ ኣስታት 1,000 ኣባላት ፖሊስ ናብ ሃይቲ ክልእኽ ቃል ኣትዩሎ። እዞም ኣስታት 1,000 ዝበጽሑ ኣባላት ፖሊስ ኬንያ ንፖሊስ ሃይቲ ኣብ መሰልጣን ክሕግዙን ኣብ ውሕስነት ጸጥታ መስፋን ድማ እጃሞም ከበርክቱ ተጽቤት ይግበር። ኣብ መወዳእታ ኣብ ፊኒክስ ብተኸታታሊ ንልዕሊ 110 ዲግሪ ፋራናይት ወይ ድማ 43.3 ዲግሪ ሴንቲግሬድ ኮይኑ ንሓደ ወርሒ ዝለዓለ ክብረ ወሰን ሒዙ ዝጸንሐ ሓደገኛ ዋዒ ትማሊ ሶኒ ብዝሃረመ ሓያል ዝናብ መጠኑ ክወርድ ምጅማሩ ተፈሊጡ። ካብ ወርሒ ሰነ ዝጀመረ እዚ ታሪኻዊ ዋዒ ካብ ቴክሳስ፣ ኒው ሜክሲኮ፣ ኣሪዞና፣ በረኻታት ካሊፎርኒያን ዝተዘርግሐ እዩ ነይሩ። ፊኒክስ ኮነ ኣብ ጥቓኣ ዝርከባ ንኣሽቱ ከተማታት ዝያዳ ካልኦት በቲ ዋዒ ዝተጠቕዓን ንተኸታታሊ 31 መዓልታት ድማ 43.3 ዲግሪ ሴንቲግሬድ ዝመጠኑ ዋዒ ኣመዝጊበን። ታሪክ ከም ዝሕብሮ ከምዚ ዝበለ ኣጋጣሚ ኣብ 1974 ዝተመዝገበ ኮይኑ ኣብቲ እዋን ግን ን18 መዓልታት ጥራሕ ዝጸንሐ መንባር እዩ። ኣብ መወዳእታ መጠን እቲ ዋዒ ትማሊ ሶኒ ድሕሪ ቀትሪ ሰዓት 3:10 ብዝሃረመ ዝናብ ናብ 42.2 ዲግሪ ሴንቲግሬድ ክወርድ ክኢሉ እዩ። ሰሞያ ሕክምና ቆርበት ልዑል መጠን ዋዒ ኣሪዞና ንነበርቲ ካብ ዘስዕቡ ሓደገኛ ሕማም ቆርበት ሓደ ኮይኑ ብፍላይ ታሪክ ካንሰር ቆርበት ንዘለዎም ድማ ኣዝዩ ሓደገኛ ከባቢ ምዃኑ ይገልጹ። ሰባት ብዘይ ምቁራጽ ቅብኣት መከላኸሊ ውዑ ፀሓይ ወይ ድማ ሰንስክሪን ክጥቀሙ ድማ ይምዕዱ። ዜና ኣብዚ ተዛዚሙ። ቪኦኤ ካብ ዋሽንግተን ዲሲ ትከታተሉ ኣለኹም። ምዕራብ ኣፍሪካ ካሜሮን ክንወስደኩም። ኣብ ካሜሮን ቅድሚ 6 ዓመት ብተነጸልቲ ሓይልታት ዝተወልዐ ግጭት ኣሽሓት ሰባት በሊዑ ልዕሊ 2 ሚልዮን ውፃእ መዓት ድማ ኣብ ስምዒታዊ ቅልውላው ሸሚምዎም ይርከብ። ኣብ ባውሶፍማ ርእሰ ከተማ ምዕራባዊ ዞባ ካሜሮን ስምዒታዊ ድጋፍ ዝልግስ ማእከል ተሓከምቲ በዚሕዎ ኣሎ። ኣሚናቱ ሙሳ ናብቲ ብማእከል ክንክንን ሕውየትን ስምዒት ዝተኸፍተ ትካል ሕክምና ምዝራብ ኣብ 2 ሰሙን ሓደ ግዜ ትመላለስ። ንሳ ኣብ ሳልሳይ ምዕራፍ ክንክን ዋላ እውን ትርከብ እንተኾነ ክሳብ ሎሚ ከይበኸየት ምዝራብ ኣይከኣለትን ዘላ። ኣሚናቱ ምስ በዓል ቤታ ካብቲ ሰራዊት መንግስትን ተነጸልትን ውግእ ዘካይድሉ ዞባ ካሜሮን ንናይጄርያ እናሰገሩ ከለዉ በዓል ቤታ ኣብ መገዲ ከም ዝሞታን ንኣስታት 1 ዓመት ድቃስ ዝበሃል ከም ዝረሓቓን ትዛረብ። ንሳ ክትዛረብ ከላ መብዛሕትኡ ግዜ ናብዚ ማእከል እዚ ክመጽእ ከለኹ ድሓን እየ ዝኸውን ናብ ከምዚኦም ዝኣመሰሉ ኣኼባታት ክመጽእን ክምለስን ከለኹን ቁሩብ ድቃስ ይወስደኒ። ድሕሪ ዝተወሰነ ግዜ ግና ድቃሰይ ይጠፍእ ትብል። መስርሕ ሕውየት ኣብ ሓደ ጉጅለ ክሳብ 20 ግዳት ኣብ ዝተወደብሉ ኣገባብ እዩ ዝጅምር። ስዒቡ ብደረጃ ውልቀ ሰብ ክንክን ይቕጽል።
ነቲ ምድላው ዝምውሎ ዘይመንግስታዊ ትካል ስዊስ ዝኾነ ሚሽን 21 እዩ። ሓኪም ኢስተር ሙኮንግ እቲ ማእከል ውሱን ንዋታዊ ድጋፍ ከም ዘብርክት ትገልጽ። ተጐዲኤ እናሃለኹ ስራሕ እንተሂብካኒ ኣይጠቕመንን እዩ። ኣቐዲምካ እንተፈዊስካንን እንተሕሹንን ግና ጽቡቕ ይኾን ይሕሸንን። እቲ ዝረኸብክዎ ስራሕ ክጥቀመሉ ይኽእል እየ እያ ትብል ዘላ። ቫኔሳ እንጋንግ ዝተባሃለት ድማ ሰብኣያ በቶም ተነጸልቲ ሓይልታት ከም ዝተቐተለውን እቲ ሓበሬታ ይገልጽ። ንሳ ንዝሓለፉ 5 ዓመታት ምስ ሕማምን ስእነት ስራሕን ትቃለስ እያ ጸኒሓ። ንዝሓለፉ 3 ኣዋርሒ ግና ሓድሽ ኣንፈት ህይወት ጀሚራላ። ወናኒት ናይ ስፌት መኪና ኮይና ትርከብ። ከምዚ ትብል I feel good. I learned a new skill and graduated. They opened my sewing shop. ጽቡቕ ይስምዐና ኣሎ። ሓድሽ ክእለት እውን ተማሂረ ተመሪቐ እውን ኣለኹ። ድኳን መስፈይ ክዳን ከፊቶምለ ኣለዉ። ንሚሽን 21 ኣመስግኖም። እንተኾነ ተዘክሮ ሕሉፍ ጊዜ ይመላለሰኒ እዩ፣ ግን ደሓነ ኣለኹ በለት። ብመሰረት ሪፖርት ሕብራት ሃገራት ኣብ ካሜሮን ዝተወልዐ ግጭት ሰራዊት መንግስትን ተነጸልቲ ሓይልታትን ዛጊድ 6 ዓመት ከም ዘቑፀረ ኣሽሓት ሰባት በሊዑ ኣስታት 2 ሚልዮን ብህይወት ዝተረፉ ሰባት ድማ ትምህርትን ስራሕን ንምንዳይ ሓገዝ ይጽበዩ ከም ዘለዉ ናይ ካሜሮን ወኪልና ኣንዙንኩ ዝለኣኸቶ ሪፖርት ጠቒሱ። ካልኣይ ሪፖርት ብዛዕባ ኣርቲፊሻል ኢንተሊጀንስን ፊልምታትን ዘዛርበና ኸውን እዩ። ኣብቲ ፊልምታት ዝስራሓሉ ሆሊውድ እውን ኣዘራራቢ እናኾነ መጸሎ ሓለፍቲ ስቱድዮታት ጸሓፍትን ተዋሳእትን ግቡእ ውሕስነትን ካሕሳን ከም ዝገብሩሎም መረጋገጺ ይህብዎም እኳ እንተሃለዉ ጸሓፍቲ ግን ብዘይ ኣፍልጦምን ብዘይ ድልየቶምን ስራሕቶም ክዝመት ከም ዝኽእል ይሰግኡ። ጀንያ ዱለት ነዚ ተወልደ ወልደ ገብርኤል ዘዳልዎን ዘቕርቦን ሪፖርት ሊኻተልና ኣላ። ኣርቲፊሻል ብልሒ ኣብ መንጎ ስቱድዮታት ሆሊውድን ጸሓፍትን ከምኡውን ተዋሳእቲ ምስሓሓብ ኣልዒሉ ኣሎ። ኣብ ቴሌቭዥንን ፊልምታትን ዝዝርጋሕ መደባት ብኻልኦት ይስራሕ ወይ ይድገም ኣሎ ዝብል ስጋኣታት ክስማዕ ጀሚሩሎም። ኤአይ ማለት ኣርቲፊሻል ኢንቴሊጀንስ ግድን ከፍርሓካ ዘለዎ ነገር እዩ ይብሉ እዞም ስነ ጥበባውያን ሆሊውድ። ከም AMPTP ማለት ማሕበር ኣፍረይቲ ተንቀሳቓሳይ ስእልን ቴሌቭዥንን ዝበሃሉ ንዕዳጋታ ቴሌቭዥንን ስቱድዮታትን ፊልምታት ዘመሓድሩ ግን ዲጂታላዊ ምህርቲ ብኻልኦት እንተተሰሪሑ ንጸሓፍትን ተዋሳእትን ፍትሓዊ ዝኾነ ውሕስነት ከም ዝኽፈሎም ቃል ይኣትውሎም። ሳግ ኣፍትራ ዝተባሃሉ ማሕበር ተዋሳእቲ ስክሪን ግን AMTP ነቶም ብድሕሪት ዝዋስኡ ጥራይ እዩ ንሓደ መዓልቲ ዝኸፍሎም እምበር ነቶም ካልኦት ግን ዝህቦም ካሕሳ የለን ይብሉ። AMPTP ግን ነቶም ብድሕሪት ዘለዉ ተዋሳእቲ ብዘይ ድልየትን ካሕሳን ይጥቀምሎም እዩ ዝብል ክሲ ሓሶት እዩ ብዝብል ይነጽጎም። ኣብ ዝቐረባ እዋን ኣብ ሳንዲያጎ ኣብ ዝተኻየደ ኮሚክ-ኮን ዝተባህለ መድረኽ ዝተኻየደ ዝርርብ AI ቀንዲ መዘራረቢ ኣጀንዳ ኮይኑ ነይሩ። ቲም ፍራይድ ፕሬዚደንት ማሕበር ተዋሳእቲ ድምፂ እዩ። ንሱ ክገልጽ ከሎ AI ድምፂ ሰብ ብቐሊሉ ክደግም ስለ ዝኽእል ኣባላቱ ካብ ካልኦት ኣብቲ ኢንዱስትሪ ዝርከቡ ንላዕሊ ከም ዝተጎድኡ ይገልጽ። ሓደ ተዋሳኣይ ድምፁ ኣብ ካልእ ናይ መዋዓውዒ ስራሕ ኣብ ጥቕሚ ውዒሉ ረኺብዎ እዩ። ካልእ ድማ ንሓደ ካምፓኒ ን3 ዓመት ዝሰርሐ ኮይኑ ን4ይ ዓመት ክሰርሕ ምስ በለ ኣይተድልየናን ኢኻ ምኽንያቱ ናይ 3 ዓመት ድምፂ ኸ ኣለና ሕጂ ብAI ዝተሰርሐ ድምፂ ይኣኽለናይ ኢሎሞ ይብል። ኣሜሪካዊ ተዋሳኢት ድምፂ ክሪሲ ጆንስ ክገልጽ ከላ ድማ ካብ ኩሉ ዘፍርሓ ነገር ድምፃ ዲጂታላይዝድ ኮይኑ ንሳ ዘይትደልዮ ንኽትብል ኮይኑ ክዳሎ ከሎ ምዃኑ ትገልጽ። When it can be inflammatory content, whether it's racist, homophobic, ተበራዓይ ትሕዝቶ ዘለዎ ክኸውን ይኽእል እዩ። ዓሌታዊ ወይ ጸረ ጾታዊ ምርጫ ወይ ካልእ ክኸውን ይኽእል እዩ። እዚ ድማ ፍጹም ኣነ ዝብሎ ኣይኮነን ትብል ሲሲ ጆንስ። ዱንካን ክራብትሪ ኣየርላንድ ድማ
ዳይሬክተር እቲ ንኮንትራት ስነጥበበኛታት ዝመርሕ ሳግ ኣፍትራ ዝተባህለ ማሕበር እዩ። እሱ እቶም ተዋሳእቲ ከይፈለጡ እቶም ስቱድዮታት ነቲ ድምፆም ንኽጥቀምሉ ፍቓድ ክህብዎም ይኽእሉ እዮም ዝብል ስኽፍት ኣለዎም። ኣብ ውሽጢ እቲ ዝግበር ዓብዪ ኮንትራት ድምፀይ ክትጥቀምሉ ትኽእሉ ኢኹም ኣብ ዝኾነ ኩነታትን ቴክኖሎጂን ዝብል ፍቓድ መሃብ እኹል ኣይኮነን። ብፍላይ ድማ ንመንነት እቲ ሰብ ተጠቒምካ ብኣርቲፊሻል ኢንቴሊጀንስ ሓደ ሓድሽ ነገር ክትፈጥር ከለኻ ይብል ዱንካን። ተላዛቢ ሳግ ኣፍትራ ዝኾነ ተዋሳኣይ ዘኪ ኣልተን ብወገኑ ተዋሳእቲ ፍቓዶም ዝህብሉን ዝከሓስሉን ሕጊ ክህሉ ኣለዎ ይብል። ሕጊ ዝብሎ እንታይ ዝኾነ ካብ ኤኣይ መሽን ዝወፅእ ናይ ሰብ ድምፂ ዘይኮነ ነገር ተለብዩ ክቕመጥ ኣለዎ። ድሕሪኡ መወዓውዒ ይኹን ስነ ጥበብ ክንገብር ከለና ሰብን ማሽንን ፈሊና ክንፈልጥ ክንክእል ኣለና ይብል ተዋሳኣይ ዘኪ ኣልተን። እቲ ምስሕሓብ ኣርቲፊሻል ኢንቴሊጀንስ ኣብ ዝቐጸለሉ እዋን ተዓዘብቲ ናብ ዝድገም መዘናግዕታት ክምለሱ ግድን ኮይኑዎም ኣሎ። ጸብጻብ ጄንያ ዱለት እዩ ካብ ሳንዲያጎ። ቪኦኤ ኣገልግሎት ትግርኛ ካብ ዋሽንግተን ዲሲ ትከታተሉ ኣለኹም። ንካምፓላ ኣብ መእተዊና ከም ዝሓበርክዎ ናይ ሎሚ ፍሉይ ምስንዳእ ናብ ዩጋንዳ እዩ ክወስደና። መሳርሕትና ኣብርሃም ተስፋ ልኡል ዝሓለፈ ሰሙን ብውልቃዊ ጉዳይ ናብ ካምፓላ ተጓዒዙ ኣብ ዝነበረሉ እዋን ኣብታ ልዕሊ 4 ሚልዮን ህዝቢ ዝነብረላ ከተማ ካምፓላ ዝተዓዘቦ ከካፍለና እዩ። ተወልደ ወልደ ገብርኤል ይኸቕርቦ። ከም ሓበሬታ ምምሕዳር እታ ከተማ ካምፓላ ኣስታት 4 ሚልዮን ህዝቢ ይውዕላ። ካብዚኣቶም እቶም 1.5 ሚልዮን ህዝቢ ኣብ ውሽጢ እቲ ከተማ ዝነብሩ ክኾኑ ከለዉ እቶም 2.5 ሚልዮን ድማ ንስራሕ መዓልታዊ ካብቲ ከባቢ ጎደቦታትን ዓድታትን ዝመላለሱ እዮም። ካምፓላ መዓዝ ከም እትድቅስን እትዕርፍን ኣይፍለጥን። ከባቢ ሰዓት 6 ወጋሕታ ዝጀመረ ምንቅስቓስ ክሳብ ኣስታ ሰዓት 10 ምሸት ብዙሕ ክጎድል ኣይረአይን። ከም ሓበሬታ ጋዜጣ ደ ኢንዲፐንደንት ናይ ኡጋንዳ ኣብ ካምፓላ ጥራይ ልዕሊ 400,000 ቦዳ ቦዳ ዝብል ስም ዝጽውዑ ዘወርቲ ሞተር ብሽግለታ ኣለዉ። እዚ ናብ ኣስታት ፍርቂ ሚልዮን ዝጽጋዕ ብዝሒ ሞተር ብሽግለታ ምስቲ ጸቢብን ዝተመናንሐን ጽርግያታት እታ ከተማ ተደማሚሩ ደውታ ክፍጠር ንሓደጋታት ከቃልዕ ጽቡእ እዩ። ንምንጭታት ከተማ ብምጥቃስ ጋዜጣ ደ ኢንዲፐንደንት ከም ዘስፈሮውን ዓመታዊ ልዕሊ 1,500 ዝበጽሕ ብዝሒ ሞት ብሓደጋታት ሞተር ሳይክል ዝፍጠር እዩ። ናብ ሞት ዘይብጽሕ ሓደጋታት ከኣ ልዕሊኡ ምዃኑ እዩ። ኣብ 2020 ልዕሊ 4,000 ሓደጋታት ሞተር ብሽግለታ ኣጋጢሙ ምንባሩ መዛግብቲ ይሕብሩ። ኣብቲ ጻዕቂ ዝረኣዮ ከተማ ብፍጥነት ንምዝዋር ስለ ዘይከኣል ከኣ ብዙሕ እዋን እቲ ዘጋጥም ሓደጋታት ናይ ቀረባ ምጉንናጽ ኮይኑ ይተርፍ። ጻዕቂ ትራፊክ ካምፓላ ብዋጋን ግዜን ምጻሩ ስለ ዘጸግም ግን ዝበዝሐ ህዝቢ በተን ሞተር ብሽግለታ ከም ቀንዲ መጓዓዓዚ ክጥቀም ግድን ይኸውን። ኣብ ሃገራት ምዕራብ ንዘሎ ምቹእነትን መሳለጥያታትን ለሚዱ ዝጸንሐ ገያሺ ገለ ባህርያት መውሓጡ ኸኣብዮ ንቡር እዩ። ንኣብነት ኡበር ምጸዋዕካ ዘዋሪ ምስ ተቐበላ ብቐጥታ ክመጽእ ዳርጋ ዘይሕሰብ እዩ። ኣብ ክንድኡ ናበኢኻ ደሊኻ እሞ ክንድዚ ወስኽ ኢሉ ልዕሊቲ ኡበር ዝተመኖ ዋጋ ይሓትትን ይወዓዓልን። ክፍሊት መብዛሕትኡ እዋን ዕለታዊ ስለ ዝኾነ ድማ ምስ መጸ ነዳዲ ንኽመልእ ኣቐዲምካ ብካሽ ክትከፍሎ ዝውቱርን ዳርጋ ከም ንቡር ዝስራሓሉን ኣገባብ እዩ። ናይ ህዝቢ ኡጋንዳ ርግኣትን
ንነገራት ከከም ኣመጻጽኦም ኣዚኻ ቀሲልካ ምስራሕን ድማ ካብቲ ንበጻሒ ዓቕሉ ዘጽብቦ ክኸውን ይኽእል እዩ። ኣብ ኡጋንዳ ሸበድበድ ኣይረአን፣ ኩሉ ኣርሒብካን ኣስተርሒኻን እዩ። ኡጋንዳ ኣዝዩ ሃብታም መሬት ስለ እትውንን ፍረታትን ኣሕምልትን ብዘይ ዝኾነ ጻዕሪ ክበቕሉ ወይ ድማ ኣብ ገደና ቤታት ክዝርኡ ንቡር እዩ። ፍረታት ባናና፣ ኣቮካዶ፣ ማንጉስ ወዘተ ብቐሊሉ ስለ ዝበቁል ዋጋታት ፍረታትን ኣሕምልትን ኣዝዩ ሕሱር፣ እቶም ህዝቢ ድማ ብልምዲ እውን ዝተመጣጠነ መግቢ ዝምገቡ እዮም። እዚ ባህርያዊ ሃብቲ እዚ ኣብ ገሊኡ መጠኑ ዝሓለፈ ቅሳነት ከምጽእ፣ ካብኡ ሓሊፉ ድማ ባህሊ ምዕቃብን ምዕቋርን ከም ዘይፍጠር ኣብ ምግባር እውን ተራ ኣለዎ። ኡጋንዳ ዓዲ ስደተኛታትን ንወጻእተኛን ወዲ ዓድን ብማዕረ ዕድላት እትኸፍትን ሃገር እያ። ኣብ ሓያሎ ሃገራት ኣፍሪቃ ዝረአ ኣድልዎ ኣብ ልዕሊ ዘጋታት ወጻኢ ኣብ ኡጋንዳ ኣይስማዕን። ከም ሓበሬታ ላዕለዋይ ኮሚሽን ስደተኛታት ሕብረት ሃገራት UNHCR ኣብ ኡጋንዳ ኣብዚ ሕጂ እዋን ልዕሊ 1.6 ሚልዮን ስደተኛታት ይነብሩ። ኣብዚ መስርዕ እቶም ቀዳማይ ደረጃ ዝሕዙ ኣስታት 900,000 ዝግመቱ ደቡብ ሱዳናውያን ክኾኑ ከለዉ ንዕኦም ስዒቦም ድማ ናብ ኣስታት ፍርቂ ሚልዮን ዝጽግዑ ዜጋታት ዴሞክራስያዊት ሪፓብሊክ ኮንጎ እዮም። ኣብ ኡጋንዳ ዝርከቡ ኤርትራውያን ንሶማልን ቡሩንድን ስዒቦም ኣብ 5ይ ደረጃ ይርከቡ። ከም ወግዓዊ ጸብጻብ ኮሚሽን ስደተኛታት ሕብረት ሃገራት ኣብ ኡጋንዳ ልዕሊ 34,000 ኤርትራውያን ይነብሩ። እዚ ኣሃዝ እዚ ግን ነቲ ኣብ ባይታ ዘሎ ክውንነት ከም ዘይውክል ሓያሎ ነበርቲ ይሰማምዑ። መዝገብ ኮሚሽን ስደተኛታት ኣብ 4 ዓመታት ስለ ዝሕደስን ብዙሓት ድማ ወግዓዊ ናይ ስደተኛ ወረቐት ስለ ዘይብሎም ሕጂ ኣብ ኡጋንዳ ዝነብሩ ኤርትራውያን ዕጽፊ ናይቲ ወግዓዊ ቁጽሪ ምዃኖም ምስቲ ጉዳይ ቅርበት ዘለዎም ወገናት ይዛረቡ። ድሕሪ ኩናት ካብ ሱዳን ዝገዓዙን ምስ ስእነ ጸጥታ ካብ ኢትዮጵያ ኣብ ቀረባ እዋናት ዝሰገሩን ነቲ ኣሃዝ ክሳብ 75,000 ከብጽሕዎ ከም ዝኽእሉ ድማ ብዙሓት ይሰማምዑ። ኣብ ካምፓላ ንግዳዊ ስራሕ ዝኸፍቱ ኤርትራውያን ኣውፈርቲ ብዙሓት እዮም። ካብ ምዝዋር ታክሲ፣ ድኳናትን ካልእ መሳለጥን ክሳብ ሕክምናን ሕርሻን ዝኸይድ ወፍርታት ድማ ይርአ። ምስቲ ነባሪ ህዝቢ ዘይተርፍ ምትእስሳር እኳ እንተሎ እቲ ተርእዮ ግን ምስ ዕብየት ብዝሒ ስደተኛታት ኣብ ካምፓላ ንእሽቶ ኤርትራ ናብ ምፍጣር ዝኸይ ዘሎ ይመስል። ካብቶም ብቐረባ ከዘራረቦም ዝኸኣልኩ ነባሮ ኡጋንዳ ኤርትራውያን ኣብታ ሃገር ዝስምዖም ቅሳነትን ተቐባልነትን ደጋጊሞም ይጠቕሱ። ስራሕ ምፍጣር ኣወንታዊ ተራ ስለ ዘለዎም እውን ብህዝቢ ኡጋንዳ ጽቡቕ ተቐባልነት ዘለዎም ይመስሉ። ካልእ መለለይ ግን ኣይሰኣኖምን። ኤርትራውያን ኣብ ዝበጽሑለን ሃገራት ኣፍሪቃ ግቦ ብምኽፋል እዮም ዝልለዩ። እዚ ልምዲ እዚ ኣዝዩ እናሰረጸ ስለ ዝኸደ እቶም ዝምልከቶም ሰብ መዚ እተን ሃገራት እውን ኤርትራውያን ክርእዩ ከለዉ ብዛዕባ ግቦ ክሓስቡን ንሓደ ንቡር ነገር ልዕሊ ዝግብኦ ዋጋ ክሓቱን ኣዝዩ ልሙድ ኮይኑሎም። ገንዘብ ኣለዎም ወይ ድማ መንግስቶም ይሕግዞም እዩ ዝብል ሱር ሰደደ ርድኢት ከም ዘለውን ብዙሓት ነባሮ ካምፓላ ጠቒሶምለይ። ካብ ደገ ዝሕወለሎም ብዙሓት ስለ ዝኾኑን ኣብቲ ዘለዎ ሃገር ድማ ንምስጋር እምበር ከም ቀዋሚ ቦትኦም ስለ ዘይርእዩ ድማ ኩሉ ግዜ ናብራ ጋያሻይ፣ ትርፊ ምሕሻሽ፣ ዘይምዕቋር፣ ነባሪ ዝምድና ንምምስራት ዘይምፍታን ካብቶም ዝውትራት ባህርያት እዮም። እዚኣቶም ተደማሚሮም ነቶም ደቂ ዓዲ ዋጋታት ኣብ ምኽባርን ንቡርነት ኣብ ምስኣንን ተራ ስለ ዘበርክቱ ድማ ኣብ ዝተናውሐ ናብ ጽልኢ ከይሓልፉ ስክፍታ ዝሕድሩ እዮም። ብዙሓት ናይ ካናዳ ወረቐት ክጽበዩ ኣብቲ ሃገር ኣብ ትራንዚት ከም ዘለዉ ኣምሲሎም ዝነብሩ ኣለዉ። እቲ ትጽቢት ግን ንዓመታት እዩ ዝኸይድ። ኣብ ገሊኡ እውን ከምቲ ህቡብ ኣየርላንዳዊ ደራሲ ድራማ
ሳሙኤል በኸት ኣብ ዌይትን ፎር ጎደት ዘመልከቶ እቲ ትጽቢት ዘይክምለስን ዘይክውዳእን ይኽእል እዩ። ጸብጻብ ናብ ኡጋንዳ ተጓዒዙ ዝቐነየ ኣብርሃም ተስፋ ልኡል እዩ። ዝትከታተልዎ ዘለኹም ካብ ዋሽንግተን ዲሲ ዝፍንዖ ሬድዮ ድምፂ ኣሜሪካ እዩ። ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ኣሜሪካን ህዝባዊ ሪፐብሊክ ቻይናን ኣብ መብዛሕትኦም ጉዳያት ኣብ ተጠራሪ መዳያት ዶ ምባለን ዘይልሙድ ኣይኮነን። ናብ ለውጢ ከባቢ ኣየር መጺኻ ግን ክልቲአን ሃገራት ስግኣት ዓለም ለኻዊ ህላዊ ምዃኑ ይሰማምዓ። ከም መጠን ክልተ ዝዓበየ ልቀት ጋዝ መመንጨውቲ ሃገራት ዓለምና ነቲ ጸገም ብሓባር ክፈትሕዎ ይግባእ። ኣብ ከም ኮፕ 28 IMO IKO ኣብ ፕሮቶኮል ሞንትሪያልን ካልኦት ዓለም ለኻዊ መድረኻትን ብዝለዓለ ድሌትን ውፅኢት ንምርካብን ዝዓለመ ሓቢርና ንምስራሕ ተሰማሚዕና። ከምኡውን ክልቴና ብሉጻት ጻዕርታትና ብምጥቃም መጠን ወዓ ዓለም ካብ 1.5 ዲግሪ ሴንቲግሬድ ንኸይሓልፍ ዝከኣለና ክንገብር ቆሪጽና ኢና እዮም ዝበሉ። ጽኑዕ ኣገዳስነትን ስምዒት ህጹጽነትን ኣብ ኩሉ መዳይ ንዓበየ መጺኡ እዩ። ኣብዚ ጉዳይ ግን ቻይና ኣጸቢቓ ዝሓዘቶ ትመስል ኢሎም ፍሉይ ፕሬዚዳንታዊ ልኡኽ ንኸባቢ ኣየር ጆን ኬሪ China has produced more renewable energy, more solar and wind than any other country in the world. ቻይና ኣብ ዓለም ካብ ዝኾነት ሃገር ንላዕሊ ተሓዳሲ ጸዓት ፀሓይን ነፋስን ኣፍርያ። ኣብ ዓለም ዝርከቡ ሃገራት ካብ ዝጥቀምኦ ተሓዳሲ ጸዓት ተደሚሩ ዝበልጽ ኣብ ጥቕሚ ኣውዒላ እያ። ከምኡውን ልቀት ጋዝ ንምንካይ ሓያሎ ሜላ ተሓዳሲ ጸዓት ትስዕባላ እዮም ዝበሉ ጆን ኬሪ ወሲኾም። እዚ ከምዚ ኮይኑ እናሃለወ ቻይና ሓደስቲ ብኸሰል ዝሰርሑ ትካላት ምህናፃ ዘየቋረፀት ምዃና እዩ እቲ ሓቂ። ሸቶታት ስምምዕ ለውጢ ከባቢ ኣየር ፓሪስ ክሳኻዕ እንተኮይኑ ድማ ቻይና ኩሎም ብኸሰል ዝሰርሑ ትካላታ ክሳብ 2040 ስርሖም ከቋርፁ ኣለዎም። ካልኦት ሓደስቲ ድማ ክህነፁ የብሎምን። ስለ ዝኾነ ኣብ ቀረባ ጉዳይ ከሰል ንዘተ ዝቐርብ ርእሰ ጉዳይ ክኸውን እዩ ይብሉ። China fully understands the challenge of moving away from coal dependency. ቻይና ካብ ጽግዕተኝነት ከሰል ሙሉእ ብምሉእ ንምውፃእ ዘሎ ፈተና ነቲ ዘይሰዓር ጽግዕተኝነት ከሰል ብምግዳፍ ብሉፅ ሓይልታት መጻኢ ሓድሽ ቁጠባ ጸዓት ንምጥቃም ንምፍታን ዘሎ ብድሆ ሙሉእ ብምሉእ ተረዲእዋ እዩ። እዚ ግን ዓብዪ ስራሕ ዝሓትት እዩ። እዚ ድማ ኩላትና ንርድኦ እዩ እዮም ዝበሉ። ክልቲአን ሃገራት ካብ ጸዓት ከሰል ክሰጋግር ዝኽእል ቅልጡፍ መገዲ ኣብ ምንዳይ ይሰርሓ ኣለዋ። እቲ ሕቶ ግን ይብሉ ፍሉይ ልኡኽ ጆን ኬሪ ኩላትና ከመይ ጌርና ኢና ንቁጠባ ብዘየተኣጓጉል መገዲ ነቲ ስግግር ከነቀላጥፎ ንኽእል ወይ ድማ ነቲ ሰባት ሎሚ ዝጥቀሙሉ ዘለዉ ነገራት ከይተቋረጾም ንኽቕጽል ዝኽእል። ኣብዚ ጉዳይ ብሓባር ምስራሕና ዓብዪ ዕድል ዘለና ይመስል። እዚ ጉዳይ ድማ ናይቲ ኣብ መጻእ ዝግበር ዘተና ኣካል ዝኸውን እዩ ይብሉ ፍሉይ ልኡኽ ጆን ኬሪ ኣብ ዝሃብዎ ጋዜጣዊ መግለጺ ሃልኪ ኸሰል ንምንካይ ምጉዳል ልቀት ሜቴን ከምኡውን ናብቲ ዋዕላ ለውጢ ከባቢ ኣየር ሕቡራት ሃገራት 2023 ወይ ድማ ኮፕ 28 ዘቐመጦ ዝተርንዐ ውፅኢት ንምርካብ ዝመርሕ መገዲ ንምዕዋትን ተወሰኽቲ ተሳትፎ ጽምዶታት ንምነዳይን ዝሕግዝ ክኸውን ኣለዎ ኢሎም ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። ዝኸበርኩም ሰማዕቲ ተመልከትና ንሎሚ ሰሉስ ዘዳለናልኩም መደባት እዞም ዝተኸታተልኩምዎም እዮም ነይሮም። ስለ ምሳና ዝጸናሕኩም ኣዝዳ ነመስግነኩም። ጽባሕ ረቡዕ እዩ። መደብ ቆልዑትን ኣደታትን ዝምልከት ክህልወና እዩ። ኣዝና ነመስግነኩም። ሰላም ደሓን ሕደሩ።